سلام كما يتغنيو زي خبركم زخبركن أفكار سبورت نلومي سولوس 26 ميازيا 2022 أبزد لنايو سمناو مدب سبورت نعوتات أتلت عقبة أبراهامن مقدس ولدون أب أوستريان سبانيان نتساتفو بنيام جرماي أوردر بشكلتا إيشبورن فرانكفورت نهاند بتاوي أجات مايك تايسونن نقدمات فرق فتصامي شامبيونز ليج أوروبان كنملكتينا مسانا حبيركم كتسانحو بخبرنا عدمكم ኤርትራዊ አትሌት ዕቁበ አብርሃም በቅድሚት ማለት ሰንበት 14 ሚያዝያ ዝተኻየደ ውድድር ማራቶን ቪየና ኦስትሪያ ሳልሳይ ደረጃ ሒዙ ነዚ ንመበል 39 እዋን ዝተሰላሰለ ውድድር ወዲ 30 ዓመት ኬንያዊ ኮስማስ ሙቱቲ በ2 ሰዓታት 6 ደቂቃን 53 ካሊታትን ተዓዊትሉ ወዲ ሃገሩ ሊዮናርድ ላንጋድ ድማ 6 ካሊታት ድሒሩ ስዒቦ ኦሎምፒካዊ አትሌት ዕቁበ አብርሃም ከ በተወሳኺ 26 ካሊታት ተፈንቲቱ ሳልሳይ ደረጃ ብምዃን ንክልቲኦም ኬንያውያን ኣብ መድረኽ ሽልማት ሓቢርዎም ወዲ 14 ዓመት ዕቁበ ኣብ ኦሎምፒክ ቶኪዮ 2020 ንኤርትራ ካብ ዝወከሉ አትሌታት ሓደ እዩ ውድድር ማራቶን ቪየና ኣብ ዝሓለፈ ወርሒ መስከረም 2021 ንመበል 38 ግዜ ኣብ ዝተኻየደሉ ኢትዮጵያዊ ደራራ ሁሪሳ ንኩሎም መወዳድርቱ ቀዲሙ ሪበን ዓወት እኳ በቲኹን ተነበረ ርጉዲ ከብዲ ጫምኡ ወይ ከዓ ሰልኡ ካብቲ በአህጉራዊ ማሕበር ፌደሬሽናት አትሌቲክስ ተፈቅደ ዓቐን ብ1 ሴንቲሜትር ስለ ዝለዓለ ግን ዝደፍኦ ዘውዲ ዓወት ተመንዚዑ ነቲ ከም ናይ በቅድሚት ማል ሰንበት ኣብቲ እዋን ካልኣይ ደረጃ ዝሓዘ ሊዮናርድ ላንጋድ ተዋሂቡ ኤርትራዊት ፈረንሳዊት አትሌት መቅደስ ወልዱ ክብረ ወሰን 5000 ሜትሮ ጉያ እግሪ ፈረንሳ ሴራ መቅደስ ነዚ ዝተጠቕሰ ክብረ ወሰን ክትሰብር ዝኽኣለት በቀድሚት ማለት ሰንበት ኣብ ማላጋ እስጳኛ ብጃፓናዊ ኩባንያ መፍረናውቲ ስፖርት አዚክስ ተወዲቡ ኣብ ዝተኻየደ ፍሉይ ውድድር እዩ ኣብቲ ውድድር ብሪጣንያዊት አይሊሽ ማኪኮልገን ብ14 ደቂቃን 44 ካሊታትን ቀዳመይቲ ተዓዋቲት ክትከውን እንከላ ኬንያዊት ናኦሚ ቼፔንጌኖ ድማ ብ12 ካሊታት ተበሊጻ ካልኣይ ተርታ ሒዛ ብድረቱ ውድድር ጽባሕ ኩሉ ከምቲ ዝደለኽዎ እንተዳ ኸይዱለይ ክብረ ወሰን ፈረንሳ ዘይሰብረሉ ምኽንያት የለን ዝበለት ጓል 29 ዓመት መቅደስ ቦገና ነቲ ዝተወሰነ ርሕቀት ብ15 ደቂቃን 16 ካሊታትን ብምፍጻም ሳልሳይ ደረጃ ድሕሪ መሓዛ ካብ ወርሒ ለካቲት 2020 ኣብ ሞናኮ ብሊቭ ዌስትፎል ተታሒዙ ንጸንሐ ክብረ ወሰን 5000 ሜትሮ ፈረንሳ ብ16 ካሊታት ኣማሒሻ መቅደስ ድሕርቲ ውድድር ኣብ ዝሃበቶ ቃል ክብረ ወሰን ፈረንሳ ብምስባረይ ሕጉስቲ ክሳብ መዛዘሚ ሕንጻጽ ዝረግጽ ዘለኒ ኩሉ ያውፅእ ኣብ ጽርግያ ንፋልማይ ጊዜየ ውድድር 5000 ሜትሮ ኣካይደ ቁሩብ ፍልይ ዝበለዩ በዚ ጥራሕ ኣይዓግብኔ ኣብ መጻኢ ኣብ ውድድር ትራኩን ክብረ ወሰን ክሕዝ ደልየ ካብ ዝሓለፈ ጊዜ ንላዕሊ ሕጂ ብዝያዳ ተተባቢዕ ኣለኹ ብምባል ተወሳኺ ክብረ ወሰን ክጭብጥ ትልሚ ከም ዘለዋ ሓቢራ ኣብዚ ሕጂ እዋን ኣብ ኤርትራ ኣብ ልምምድ ዝርከብ ተቐዳዳማይ ቤልጅማዊት ወርልድ ቱር ቲም አንተኽ ማኽሼ ዋንቲ ጎቤኽ ማተርዮ ቢንያም ግርማይ ዝመጽ ሰንበት ባሕቲ ግንቦት ኣብ ጀርመን ናብ ዝካየድ ውድድር ክላሲክ ኤሽቦርን ፍራንክፈርት ክቀዳደም እዩ ዕድሚኡ 22 ዓመት መሊኡ ዘሎ ቢንያም ብድሕርቲ ብ27 መጋቢት ኣብ መበል 84 ውድድር ክላሲክ የንት ቬቬልየም ኣብ ቤልጅየም ዘመዝገቦ ዝዓበየ ዓወቱ ናብ ቅድድም ዝምለስ ዘሎ ሕጂ ንመጀመርያ ግዜ እዩ 187.5 ኪሎ ሜትር ርሕቀት ንኽሽፍን ተመዲቡ ዘሎ ውድድር ክላሲክ ኤሽቦርን ፍራንክፈርት በቆጻጽራ ኤርትራ ሰዓት 1:40 ድሕሪ ቀትሪ ካብ ከተማ ፍራንክፈርት ኣስታት 13 ኪሎ ሜትር ርሕቀት ካብ ትርከብ ንእሽቶ ከተማ ኤሽቦርን ክብገስ እዩ ዝተፈላለዩ ዓድታትን ከተማታትን ዞባ ሄሰን ሰንጢቑ ድማ ኣብ መወዳእታ ኣብ ውሽጢ ከተማ ፍራንክፈርት ኣብ 4.5 ኪሎ ሜትር ርሕቀት ዘለዎ ዙርያ ክልተ ግዜ ብምኹላል ክዛዘም እዩ ብርክት ዝበሉ ኣብ ጀርመን ዝቕመጡ ኤርትራውያን ነቲ ኣብ ከባቢ ጥንታዊ ኣዳራሽ ኦፔራ ዝዛዘም ቅድድም ብኣካል ተረኺቦም ክዕዘብዎን ንቢንያም ድማ ደገፎም ክህቡን ትፅቢት ይግበረሎም መደበራት ቴሌቪዥን ኤችአር ኤሮስፖርት ጂሲኤን ቲቪቱን አርቲቪኤስን ነዚ ቅድድም ብቐጥታ ናብ ተዓዘብተን ክፍንዎን ኣብዚ ንመበል 59 ግዜ ሳለጥ ውድድር ካብ ቀዳማይ ክሳብ መበል 20 ኮይኖም ንዝዕወቱ ተቐዳድምቲ ብሓፈሻ 40,000 ዩሮ ሽልማት ተዳሊሎም ኣሎ ጉንዑ ቀዳማይ ተዓዋቲ 16,000 ዩሮ ክኸውን ከሎ ካልኣይ 8,000 ዩሮ ሳልሳይ 4,000 ዩሮ ክወስድዮም ውድድር ክላሲክ ኤሽቦርን ፍራንክፈርት ሩድ ኦምደን ሄኒንገር ትሩም ዝብል ስም ሒዙ ብሓደ ግንቦት 1962 ይፈሊሙ ካብ ከተማ ፍራንክፈርት ነቂሉ ድማ ኣብ ከተማ ፍራንክፈርት ይዛዘም ነይሩ ነቲ ውድድር ዝምውል ዝነበረ ፋብሪካ ቢራ ሄኒንገር ኣብ 2008 ዓመተ ምህረት ብሕፅረት ፋይናንስ ምወልኡ ደው ምሰበለ ግን ካብ 2009 ዓመተ ምህረት ኣትሒዙ ብከተማታት ኤሽቦርንን ፍራንክፈርትን እናተመወለ ነዚ ሕጂ ዝጽዋዓሉ ዘሎ ስም ሒዙ ይካየድ ኣሎ
እዚ ኣብ 2015 ዓመተ ምህረት ብጥርጣሬ ግብረ ሽበራዊ መጥቃዕቲ ኣብ 2020 ድማ ብምኽንያት ኮቪድ-19 ከይተኻየደ ዝተረፈ ውድድር ካብ 2017 ዓመተ ምህረት ንድሕር ወርልድ ቱር ሓደ መዐየር ደረጃ ተዋሂቦ ኣብ ምስልሳል ይርከብ። ኤርትራውያን ተቐዳደምቲ ሜሮን ርእሶም፣ ሜሮን ኣማንኤል ገብረ እግዚኣብሔር መራዊ ቅዱስን ዳንኤል ተክለ ሃይማኖትን ቅድሚ ሕጂ ኣብዚ ሓደ ካብቶም ኣብ ጀርመን ዝካየዱ ክልተ ደረጃ ወርልድ ቱር ዝልክዑ ቅድድማት ተሳቲፎም ነይሮም። ዓለምና ካብ ዝረኣየቶም ተጓሰጥቲ ሓደ እቲ ብዘይ ምሕርን ዘየላቡን ጉስጢ ዝፍለጥ ኣሜሪካዊ ማይክ ታይሰን እዩ። ናይ ፕላኔትና ሕሱም ሰብ ከምኡን ማይክ ሓፂን ብዝብል ቅጽላት ስም ዝፍለጥ ሻምፒዮን ከቢድ ሚዛን ዓለም ዝነበረ ኣሜሪካዊ ማይክ ታይሰን ካብ ዘካየዶም 58 ግጥማት 44 ግዜ ንመጋጥምቱ ኣብ ባይታ ብምስጣሕ 5 ግዜ ብውሳነ ድያኑ ሓደ ግዜ ከዓ መጋጥምቱ በደል ብምፍጻሙ ክዕወት እንከሎ 6 ግዜ ድማ ተሳዒሩ። ኣብ ክልተ ካልኦት ፀወታታት ከዓ ሰዓርን ተሰዓርን ዘይብሉ ፀወታ ተቋሪጹ። ታይሰን ማዕረ ረዘንተ ዓወታቱ በቲ ኣብ 1997 ንኣሜሪካዊ መጋጥምቱ ኢቫንደር ሆሊፊልድ በእስናኑ እዝኑ ብምጭራም ኣብ ልዕሊ ኣካላቱ ዘውረዶ ጉድኣቱን ስሙ ይላዕል እዩ። ብዘይካዚ ንሱ ኣብ 1992 ዓ.ም ንሓንቲ ጓል 18 ዓመት ጎርዞ ዓሚፅካ ዝብል ክሲ ቀሪቡሉ ገበነኛ ኮይኑ ስለ ዝተረኽበ ዋላ እኳ 3 ዓመታት ጥራይ ተሓቢሱ ናፃ እንተወፀ ን6 ዓመታት ንኽእሰር ተበይኑሉ ነይሩ። ታይሰን ኣብቲ ንመጋጥምቱ ኣብ ሒደት ካሊእታት ወይ ደቃይቕ ኣብ መሬት እናሰጥሐ ንመድረኽ መኸተ ጉስጢ ዓለም ዓብሊሉሉ ዝነበረ ዘመን ብኣማኢት ሚልዮናት ዶላራት ዝቝጸር ኣታዊ ክግሕጥ እኳ እንተኻእለ ብሰሪ ገንዘቡ ኣብ ዘይተደልየ ጎዳኢ ወልፍታትን ልምድታትን ምዝራው ግን 320 ሚልዮን ዶላር ዝግመት ሃብቱ ኣባኺኑ ኣብ ሓደ እዋን መንግስቲ ከም ጠፋሽ ንኽፈልጦ ኣመልኪቱ ነይሩ። ወዲ 55 ዓመት ማይክ ታይሰን ብጥራዕን ዕፀ ፋርስ ኣልኮላዊ መስተ ሰቲኻ መኪና ብምራሕን ካልእ ብዙሕ ጉዳያትን ተኸሲሱ ብርክት ዝበለ ግዜ ኣብ ቤት ፍርዲ ቀሪቡ እዩ። ማይክ ቅድሚ 2 ዓመታት ማሕበራዊ ሚድያ ዝግባእካ ጉስጢ ወይ ድማ መቕጻዕቲ ከይረኸብካ ንኻልኦት ሰባት ክትዝንጥለሉ ወይ ክትጸርፈሉ እትኽእል ምቹ መድረኽ እዩ ብምባል ነቶም ኣብ ማሕበራዊ ሚድያታት ንዕኡን ንኻልኦትን ዘጥቁዕ ሰባት ብኣካል እንተዝረኽቦም ዓስቦም ብጉስጢ ከም ዝኸፍሎም ኣተንቢህ ነይሩ። ካብ ዝሓለፈ ዓመታት ሒዙ ሕውነታዊ ግጥም ንምክያድ ናብ ልምምድ ዝተመልሰን ባህርያቱ ብእወታዊ መልክዕ ተለዊጡ እዩ እናተባለ ክዝረበሉ ዝሓገየን ማይክ ኣብ ዝሓለፈ ሒደት መዓልታት ናብ ፍሎሪዳ ክገይሽ ኣብ ነፋሪት ተሳፊሩ ንበረራ ኣብ ዝጽበየሉ ዝነበረ እዋን ብሓደ ወዲ 36 ዓመት መንእሰይ ድሕሪ ዝተገብረሉ ምትኹታኽ ነቲ ቅድሚ 2 ዓመታት ዘተንብሆ ስምዒቱ ኣብ ተግባር ኣውዒልዎ። ኣብቲ ነዚ ተግባር ወይ ፍጻሜ ብኸፊል ሰነደ ቪድዮ ተቐሪጹ ከም ዘሎ ታይሰን ዝሓለፈ ረቡዕ ካብ ኣህጉራዊ ማሕርፎ ነፈርቲ ሳን ፍራንሲስኮ ንኽነቅል ንዕኡ ኣብ ዝተመደበ ኩርሲ ኮፍ ኣብ ዝበለሉ ሓደ ብድሕሪኡ ዝነበረ ቦታ መቓምጦ ዝሓዘ መንእሰይ ካብ ኮፍ መበሊኡ ተንሲኡ ኣብ ርእሲ ማይክ ብተደጋጋምን ብቐጻልን ጊዕሩ። ብድሕርዚ ብተኽታኺ ባህርያት ናይቲ መንእሰይ ዝተቖጥዐ ታይሰን ኣንፈቱ ንድሕሪት ገልቢጡ ነቲ ኣብ ርእሲኡ ኮይኑ ከም ጣንጡ ኒን እናበለ ዝርብሾ ዝነበረ መንእሰይ ብክልተ እዳው ኣድራጋ ግሰጦ። ኣብ መወዳእታ ድማ እቲ ሜልቪን ቶሰን ዝስሙ መንእሰይ በቲ ዝዓለቦ ጉስጥታት ትርኢት ገጹ ደምዩን ተጀላሊዑን ኣብቲ ቪድዮ ይረአ። እዚ ቅድሚ ሕጂ ብስርቅን ካልእ ገበናትን ሓንሳ ን20 ዋርሕ ካልእ ግዜ ድማ ን15 ዋርሕ ኣብ ቤት ማሕቡስ ኣትዩ ዝነበረ መዝሓሊ ሕርቃን ታይሰን ዝኾነ መንእሰይ ድሕርቲ ፍጻሜ ኣብ ፈለማ ምስ ፖሊስ እኳ እንተተራኸበ ከምቲ ዝድለ ዝርዝር ሓበሬታ ከም ዘይሃበን ከም ዘይተሓባበረን ግን ይግለጽ። ጠበቓታት ታይሰን ነዚ ፍጻሜ መልኪቶም ኣብ ዘቕረብዎ ምጉት እቲ ከሳሲ ቀድሚ ብማይክ ምህራሙ ንማይክ ከም ዘጨነቆን ማይ ዝሓዘ ፕላስቲክ ከም ዝሰንደወሉን ገሊጾም። ጠበቓታት ሜልቪን ቶሰን በገኖም ኣብ ዝሃቦ ኣንጻራዊ መብርሂ ዓሚሎም ማይ ዝሓዘ ፕላስቲክ ከም ዘይሰንደወ ኣብ ርእሲ ምግላጾም ተውሰንድ ዕሉል ደጋፍ ታይሰን እዩ። ስለ ዝኾነ ድማ ምስ ረኣዮ ኣዝዩ ስለ ዝተሓጐሰ ልዕሊ ንቡር ስምዒቱ ገሊጹ። በዚ ዝተረበሸ ማይክ ድማ ብዘይ ኣገባብ ኣጥቂዕዎ። ታይሰን ነቲ ኩነታት ንውሃብቲ ኣገልግሎት ወይ ከዓ ሆስቴስ ናይታ ነፋሪት ፀዊዑ ክህዶ ይኽእል ነይሩ። ከም ሓደ ታሪኻውን ብሉፅን ተጓሳጣይ ኣብ ልዕልቲ ሕሉፍ ዝተደሰተ ደጋፊኡ ኣእዳው ኣብ ክንዲ ዝልእኽ ነቲ ዝተፈጥረ ኩነታት ብትዕግስቲ ክሓልፎ ይኽእል ነይሩ ኢሎም እዞም ወከልቲ ቶሰን እዚ ይበሉ እምበር ክሳብ ትማሊ ሶኒ ኣብ ልዕሊ ታይሰን ዘቕርብዎ ወግዓዊ ክሲ የለን። ግጥማት ቀዳማይ እግሪ ፍርቂ ፍጻሜ ሻምፒዮንስ ሊግ ኤሮጳ ሎምን ጽባሕን ክሳለጡ እዮም። ናብ ፍርቂ ፍጻሜ ሰጊረን ዘለዋ ክለባት ክልተ ካብ እስጳኛ ክልተ ድማ ካብ እንግሊዝ ኮይነን ጋንታታት ሪያል ማድሪድ፣ ቪላሪያል፣ ሊቨርፑልን ማንቸስተር ሲቲን እየን። በቲ ኣቐዲሙ ዝተሰርዐ መደብ መሰረት ሎሚ ሰዓት 10 ምሸት ማንቸስተር ሲቲን ሪያል ማድሪድን ኣብ ስታድየም ኢትሓድ፣ ጽባሕ ረቡዕ ኣብ ተመሳሳሊ ሰዓት ድማ ክለባት ሊቨርፑልን ቪላሪያልን ኣብ ስታድየም አንፊልድ ክፋለማ እየን። ብኻልእ ኣዘራርባ እቲ ፀወታ ኣብ መንጎ ላሊጋ እስጳኛን
ፕሪምየር ሊግ እንግሊዝን ይክኸውን ኣብ ዝሓለፈ ዓመት ኣብ ፍጻሜ ቸልሲን ማንቸስተር ሲቲን ዝተረኸባ ክኾና እንከለዋ ሎሚ ዓመት ድማ ጋንታታት ማንቸስተር ሲቲን ሊቨርፑልን ኣብ ፍርቂ ፍጻሜ እንተዳሲዕረን እንግሊዛውያን ክለባት ንኻልኣይ ዓመት ኣከታቲለን ንዋንጫ ክቆራቆሳየን ነቲ ግጥም ብተናጸል ምስ እንሪኦ ጋንታታት ማንቸስተር ሲቲን ሪያል ማድሪድን ንመወዳእታ እዋን ኣብ ወርሒ ለካቲትን ንሓሰን 2020 ኣብ ዝተረኸባሉ ኣብ ክልቲኡ እግሪ ሲቲ ብተመሳሳሊ ውጽኢት 2-1 ብምዕዋት ብድምር 4-2 ዓብሊላ ናብ መድረኽ ረብዒ ፍጻሜ ሓሊፋ ኣብቲ እዋን እስፓኛዊ ኣሰልጣኒ ሲቲ ፔፔ ጓርዲዮላ ንሪያል ማድሪድ ዓሊና ያለና ማድሪድ ድማ እንታይ ክትገብር ከም እትኽእል ኩልና ኣረጋጊጽና ንፈልጥ ኢና ማለት 3 ግዜ ኣከታቲላ ጽዋእ ሻምፒዮንስ ሊግ ኤውሮጳ ዘለዓለት ክለብ እያ እዚ ዓወት ድማ ንሕና እውን ነዛ ዋንጫ ክንዓትራ ከም እንኽእል ዘዘኻኽር ኣጋጣሚ እዩ ብምባል መግለጺ ሂቡሉ ነይሩ እንተኾነ ግን ነታ ካብ 2016 ዓመተ ምህረት ጀሚሩ ዝኣልያ ዘሎ ክለብ መሪሑ ዝሓለፈ ዓመት ንፈለማ እዋን ኣብ ታሪኻ ናብ ፍጻሜ ክብጽሕ እኳ እንተኸኣለ ክሳብ ሎሚ ግን ነዛ ክብርቲ ዋንጫ ከረክባ ኣይከኣለን ሕጂ ድማ ቀድሚ መዛዘም መድረኽ ምርጋጻ እታ 13 ጽዋእ ሻምፒዮንስ ሊግ ኤውሮጳ ኣብ ከብሕታታ ዝኸዘነት ሪያል ማድሪድ ኣብ መንገዲ በሪኽ እምባ ኮይና ትጽበያላ ጓርዲዮላ ብዛዕባ እዚ ዝጽበዮ ዘሎ ግጥም ኣመልኪቱ ኣብ ዝገበሮ ቃለ መጠይቕ ኣብ ታሪኽና ንሳልሳይ እዋን ኢና ናብ መድረኽ ፍርቂ ፍጻሜ ንቐርብ ዘለና እዚ ድማ ዘገርም ውጽኢት እዩ ኣብ ካልኣይ እብሬ ናይ ካልኣይ ርክብና ኣትሌቲኮ ማድሪድ ምልኩዕ ዝኾነ ፀወታ ተጻዊቶም ይኹን እምበር ንሕና ናብ ፍርቂ ፍጻሜ ሰጊርና ነቲ ኣንጻር ኣትሌቲኮ ማድሪድ ዘንጸባረቕናዮ ፀወታ እንተደኣ ደጊምናዮ ኣብ ልዕሊ ሪያል ማድሪድ ናይ ምዕዋት ዕድል ኣይክህልወናን እዩ ከምቲ ኣብ ቀዳማይ እግርን ኣብ ቀዳማይ እብረ ናይ ካልኣይ እግርን ምስ ኣትሌቲኮ ዝተዋሳእናዮ እንተደኣ ተጻዊትና ግን ጽቡቕ ክንምክት ኢና ብምባል ርእይቱ ይህቡ ጓርዲዮላ ቅድሚ ሕጂ ንሪያል ማድሪድ ኣብ ክልተ ኣጋጣሚታት ካብ መድረኽ ኣውዲካ ምሕላፍ ሻምፒዮንስ ሊግ ዝገለፋ ክኸውን እንከሎ ሕጂ ድማ ንሳልሳይ ግዜ እንተደኣ ኣባሪርዋ ንሪያል ማድሪድ 3 እዋናት ካብ መድረኽ ኣውዲካ ምሕላፍ ዝኣለ ናይ መጀመርያ ኣሰልጣኒ እናተባህለ ክዝከር እዩ እዚ ኣሰልጣኒ ቅድሚ ሕጂ ምስ ኢጣልያዊ ዓላሚ ክለብ ሪያል ማድሪድ ካርሎ አንቸሎቲ ኣብ ዝተራኸበሉ ኣብ 4 ፀወታ ዕወት ኮይኑ ክወፅእ እንከሎ ኣብ ክልተ ድማ በንጻሩ ጽዋእ ስዕረት ሚዕጉ ኣቐዲማ ምስ ክለብ ስፖርቲንግ ሊዝበንን ኣትሌቲኮ ማድሪድን ኣብ ዝገበረቶ ናይ ክልተ እግሪ ግጥም ኣውዲካ ምስጋር ኣብ 4 ፀወታታት ዝኾነ ይኹን ጎል ዘዝሮቐት ብቐዳም ድማ 5-1 ዝኾነ ገፊሕ ውጽኢት ንዋትፎርድ ዝመናነህትን ንፕሪምየር ሊግ ኣብ ቅድሚት ኮይና ትቕልሶ ዘላን ሲቲ ካብ ናይ ዝሓለፈ ዓመታት ብዝበለጸ መልክዕ ኣብዚ እዋን ዝሓሸ ኣቃውማ ሒዛ ዘላ ትመስል ሪያል ማድሪድ ቦገና ናብ ከተማ ማንቸስተር ኣብ ዝገሸትሉ 3 ቀረባ ኣጋጣሚታት ክሳብ ሕጂ ኣብ ኩሉ ፀወታታት ንሲቲ ኣይደፈረታን ክልተ ግዜ ማዕረ ወፅያ ሓንሳእካ ተሳዒራ ኣብ ወቕቲ ውድድር 2015-16 ግን ኣብ እንግሊዝ ባዶ ተፈላልያ ኣብ ካልኣይ እግሪ ኣብ ሜዳ ስታድየም ቤርናቦ 1-0 ረቲዓ ኣብ መፈጸምታ ድሕሪ ምብጽሓ ንኣትሌቲኮ ማድሪድ ብፍጹም ቅላዕ ስዩም ኣቢላ ዋንጫ ሰብሲፋ ብሓፈሹ ክረአ እንከለውን 5 እዋናት ንሲቲ ዘጥሓለት ክትከውን እንከላ ሲቲ ድማ 3 ግዜ ጥራይ ዓወት ሰሊጥዋ ኣብዚ እዋን ኣብ 4 ሓፈሻዊ ፀወታታት ንኹዕሶን ሰኪዕትን 39 ግዜ ብምጽማድ ናብ ማሽን ጎል ጸርዩ ዘሎ ፈረንሳዊ ኣጥቃዒ ካሪም ቤንዛማ መዕገቲ ተሳኢንዎ ኣብ ጥርዚ ብቕዓት ብምህላው ሻምፒዮን ላሊጋ ምዃና ዳርጋ 100% ርጉጽ ኮይኑ ዘሎ ማድሪድ ኣብ ዝሎም ምሸት ጌሻ ተካይዶ ፀወታ ክሰልጣ ዓብይ ተኽእሎ ኣብ ሻምፒዮንስ ሊግ 12 ጎላት ኣውፂሩ ዘሎ ቤንዘማ ኣብ መሪሕነት ኣራጢጡ ንዘሎ ፖላንዳዊ ኣጥቃዒ ክለብ ባየር ሙኒክ ሮበርቶ ሌቫንዶቭስኪ ንኽመዓራርዮ ሓንቲ ጎል ጥራያ ተድልዮ ዓላሚ ማድሪድ ኢጣልያዊ ካርሎ አንቸሎቲ ብዛዕባ ኣባላት ክለቡ ክዛረብ እንከሎ ኤድዋርዶ ካማቪንጋ ካብ ፈለማ ክስለፍ ይኽእል እዩ ዋላ ተቐይሩ ናብ ሜዳ ክኣቱ እንከለውን እንታይ ከም ዘበርክት ግሉጽ ነገር እዩ ንጋንታና ሓይል እዩ ዘስነቓ ረስኒ ናይ ፀወታ ክጎድል እንከሎ ካማቪጋ ሮድሪገን ቫልቨርደን ምስ ውዑይ ሓይሎም እንተደኣ እቲኻዮም ብኣበርክቶም ንፀወታ ክትቂሮ ትኽእል ኢኻ ብምባል ጋንቱ እቶም ካብ ፈለማት ተሰልፎም ብሉጻት 11 ተጻወቲ ጥራይ ዘይኮነ እቶም ኣብ መንበር ተቐየርቲ ኮፍ ዝብሉ ኣባላት እውን ዘተኣማምኑን ዝፍርሑን ኣጽዋራታ ምዃኖም ብምግላጽ ናብ ሲቲ መጠንቀቕታ ልኢኹ ካብዘን ንፍርቂ ፍጻሜ ሓሊፈን ዘለዋ 4 ክለባት ብኹለንትና ንእስ ዝበለትን ብዙሕ ግምት ዘይተዋህባ ኣብ ዝሓለፈ ዓመት ሻምፒዮን ሊግ ኤውሮጳ ዝኾነት እስፓኛዊት ክለብ ቪላሪያል ነቲ ፖርቱጋላዊት ክለብ ፖርቶ ኣብ ዓመተ ስፖርት 2003-2004 ትሑት ዓቕሚ ሒዛ ብመሪሕነት ጆሴ ሞሪኖ ዋንጫ ሻምፒዮንስ ሊግ ኤውሮጳ ብምውናና ዝፈጸመቶ ቅያ ንምድጋም ኣብ ጻዕሪ ትርከብ
ቪላሪያል ኣብዚ እዋን ኣብ ላሊጋ ስጳኛ 7ይ ደረጃ ዝሓዘት ክትከውን ከላ መጋጥምታ ሊቨርፑል ድማ በንጻሩ ድሮ ዋንጫ ኤፍኤ እንግሊዝ ኣልዒላ ንጽዋዕ ካራቦዋ ንምድጋም ኣብ ፍጻሜ ኣብ ርእሲ ምብጽሓ ኣብ ፕሪምየር ሊግ ድማ ካብ መራሒ ሲቲ ብሓንቲ ነጥቢ ጥራይ ተፈንቲታ ካልኣይ ደረጃ ሒዛ ዘለያ ቪላሪያል ንክለባት ጁቬንቱስን ባየር ሙኒክን ጉድ ጌራ ነቲ ቅድሚ ሕጂ ኣብ ዓመተ ስፖርት 2005-2006 በጺሓቶ ዝነበረት ናይ ታሪኻ ዝለዓለ መድረኽ ፍርቂ ፍጻሜ በጺሓቶ ትርከብ ምኩራት ተጻወቲ ተዛጋንታ ሃዋው ስታዲየም ኣንፊልድ ንጓኖት ክለባት ቀሊል ከም ዘይኮነ ኣዳዕዲዖም ዝርድኡ እዮም ምክንያቱ ቅድሚ 5 ዓመታት ኣብ ግጥም ቀዳማይ እግሪ ፍርቂ ፍጻሜ ሊግ ኤሮጳ ኣብ ሃገሮም 1-0 ሲዕሮም ናብ ከተማ ሊቨርፑል ኣብ ዘምርሕሉ ኣብ ስታዲየም ኣንፊልድ ሙሉእ ብሙሉእ ተዓብሊሎም 3-0 ተዳይኾም እዮም ተመሊሶም እዚ ይኹን እምበር ንኹዕሶ እግሪ ኣብ ህልው ኩነት ዘሎ ብቕዓት እምበር ሕሉፍ ውፅኢት ወይ ታሪኽ ስለ ዘይውስኖ ሊቨርፑል ብቪላሪያል ንኸይትህመል እኹል ምድላዋት ጌራ ትጽበላ ጀርመናዊ ኣሰልጣንያ ዮርገን ክሎፕ ምስ ከም በዓል ቪላሪያል ዝኣመሰላ ክለባት ክትጻወት እንከለኹ ንዓወት ከም ውብ ርእዩ ኣይፈልጥን እየ ኣንጻር ዛጋንታ እነካይዶ ግጥም ብሓቂ ክኸብድ እዩ ግጥም ፍርቂ ፍጻሜ ከም ምዃኑ መጠን ድማ ግድን እዩ ኣሸጋሪ ፀወታ ክኸውን ምባሉ ድማ ነዚ ኣብ ግምት ዘእተወ ይመስል ስጳኛዊ መዘኑ ኡናይ ኤምሪ ብሸነኹ ዕውት ክትከውን እንተዳ ኮንካ ኣገዳሲ ዝኾነ ነገራት ክትገብርን ነተን ሓያላ ዝበሃላ ክለባት ክትስዕረንን ኣለካ ኣብ መድረኽ 16 ክለባት ኣንጻር ጁቬንቱስ ዘሳለጥናያ ፀወታ ርእሰ ምትእምማን ኣሕዲሩልና እዩ ኣብ መድረኽ ፍርቂ ፍጻሜ ድማ ንዓና ዝምችእ ኣጋጣሚታት ክንፈጥርን ነቲ ዕድል ክንጥቀመሉን ክንፍትን ኢና ሊቨርፑል ዓባይ ክለብ እያ ስለ ዝኾነ ድማ ተዓዘብቲ ዝፍስህሉ ብሉፅ ፀወታ ከነካይድ ኢና ኢሉ ክልቲኦም ኣሰልጠንቲ ቅድሚ ሕጂ ኣብ ዝተራጸምሉ ክሎፕ 3 ግዜ ኤምሪ ድማ 1 ግዜ ካብ ሜዳ ኮሪዖም ክወፁን ከለው ሓንሳብ ድማ ነጥቢ ተማቒሎም ስጳኛዊ ተኸላኻላይ ክለብ ቪላሪያል ፓዎ ቶሬዝ ብዛዕባ ዝፀወታ ኣብ ዘካፈሉ ሓሳብ ልክዒው ሊቨርፑል ንኽዕወቱ ዝሓሸ ተኽእሎ ዘለዎምን ዝለዓለ ግምት ተዋሂቦም ዘሎን ጋንታዮም ይኹን እምበር ጁቬንቱስን ባየር ሙኒክን እውን ዋላ እኳ ልዕሌና ንኽዕወታ ዝለዓለ ግምት ተዋሂቦን እንተነበረ ከነውድቐን ግን ክኢልና ኢና ነዚ ሃንደበታውን ኣገራምን ውፅኢትና ንምቕጻል ከዓ ጽዑቕ ጻዕሪ ነካይድ ኣለና ሊቨርፑል ኣቐዲምና ኣብ ዝገበርናዮ ፀወታታት እንታይ ከም ዘፍረና ስለ ትፈልጥ ብግቡእ ተዳልያ ክትጸንሐናያ በደረጃ ዓለም ብሉጻት ዝበሃሉ ተጻወት ኣለዋ ንማንቸስተር ዩናይትድን ንማንቸስተር ሲቲን በቐሊሉ ክትስዕሮም ክኢላያ እንተኾነ ግን ኣብዚ ውድድር ንዓበይቲ ክለባት ክንስዕረሉ ንኽእል ዝተፈልየ ስልቲ ፈጢርና ኣለና ብምባል ተጻወቲ ናይታ 12 ግዜ ናብ ፍርቂ ፍጻሜ ዝበጽሐት ሊቨርፑል ቪላሪያል ንእሽተይ ጋንታያ ኢሎም ንኸይቀስኑ መልእኽቲ ኣመሓላሊፉ ካልኣይ እግሪ ግጥም ፍርቂ ፍጻሜ ዝመጽእ ሰሙን 34 ግንቦት ክካየድ እዩ ብመሰረት ዓንቀጽ 52.4 ሕግታት ናይዚ ውድድር ኣቐዲሙ ኣብ ዝነበረ መድረኻት ብጫ ካርድ ዝተዋህቦም ተጻወቲ እቲ ዝተዋህቦም መሰማዕታ ናብ መድረኽ ፍርቂ ፍጻሜ ስለ ዘይሰጋገር ኣብ ሓደ ግጥም 2 ብጫ ካርድ ዝተመዘዘሉ ተጻዋታይ ጥራይ እንተዘይኮይኑ 3 ብጫ ካርድ ብምውህላል ካብ ፍጻሜ ዝበኽሩሉ ኣጋጣሚ ኣይከሉን እዩ كبرات تختاتلتنا بوجنا نبينيام سناي جوزون حسب لبوك سمرلون ناتمننا نلومي أعدالينا وزنبرنا سمناوي مدب سبورت زازمنا لنا أبزمت سمون بخال استفلالي تحسطات كسابنا الرغب نقول لنا سلام